እተን ዝጠቐስካየን እዩ። ንሕና ንብል ዘለናስ ቋንቋ ሹቕሲ ኣብ ባህልና ወይ ኣብ ቋንቋናስ ሃስያ የብሉን እዩ። የብሉን። ኣበይ እሞ እቲ ባህሊ እኮ ነጊረካ እየ። ኣብ ብሄረ ሕዳር እንድሕር ኮንካ ደቂ ሹቕ ኣለዉ። ኣብ ብሄረ ገለ ሕጂ ንሳቶም ዝተሰብስብዎ ከዓ ከምኡ ክዛረቡ እዮም። ሕጂ ከምኡ ዘይኮነ ዝበሃል ንምፍላጥ ዝግበር ከምዚ ይብሉ ንምባል እዩ። እቲ ካብኡ ክመሃር ዝኽእል ሰብ ካልእ እዩ ክመሃር ዘለዎ። ከምኡ ክብል ከም ዘይብሉ እዩ እቲ ስነ ጥበባዊ ዘመሓላልፍ ዘሎ። ንስኻ ግን ካብኡ ተቐቢልካ ባዕልካ ትብሎ ተኾንካ ደኣ እሞ በጺሕካ። እቲ ከምኡ ኢሉ ደምጻልካ እኮ ከምኡ ይዛረብ እዩ ኣብ ደጉኡ ኮይኑ። ሕጂ ማይናስ መብዛሕትኡ ግዜ ምስ ቦቲ ዝዛረብዎ ኣሎ። ናይ ሕማመይ ገለ ኢሎም ከምኡ ኣይንግበር እዮም ዝብሉ ዘለዉ። ከምኡ ኣይንበል። ሰብ ግን ባዕሉ ሰብ ግን ከምኡ ይብሉ እዮም። ኣብ ማሕበራዊ ህይወቶም ከምኡ ይብሉ። እዎ፣ እሞ እቲ ሰብ ንስኻ ካልእ ክትምህር ዝሓሰብካዮ እንድሕር ገሊጡ ዳይቨርት ገይሩ ባዕሉ ክጥቀመሉ ጀሚሩ፣ ዋ፣ እዚኣ ደኣ ነዳዲ እያ። ባዕሉ እያ ትውዕል። ዝበዝሕ ስነ ጥበበኛ እንታይ ይመስሎ መሲልካስ? ስነ ጥበበኛ ሲ ከምዚ ሰራዊት ዝነበረ ኣይመስሎን እዩ። ሕጂ ከመይ እስከ ኣበየናይ ቦታ ነርካ? ወይ ኲናት ተሳቲፍካ ነርካ? ኲናት? ከመይ? መርዓ ተሳቲፍካ ዶ ትብለኒ? ኲናት ማለት ሲ ከም ዘይትፈልጦ ዓንተ ሕጂ ባይ ዘ ወይ፣ ብዛዕባ ኲናት ገለ ነገር ተምጺኻ፣ ከምዚ ኣብ ኩሉ ተሳቲፈ፣ ኩሉ ተሳቲፈ፣ ኩሉ ተሳቲፈ፣ ተሳቲፈ ክትብል ኣነ ይኸብደኒ እየ። ከመይ ዝኸብደኒ መሲልካ? ክዛረበሉ ኣይደልን እየ፣ ዘይኮንኩ ዝገበርክዎ ነገር ስለ ዘይብለይ። ህይወቶም ዝኸፈሉ እዮም። ኣብ ልዕሊኦም ምሕጫጭ ኮይኑ ይስምዓኒ። ንዓይ ፐርሰናሊ ማለት፣ ከምዚ ተሳቲፍና፣ ኣብ ከምዚ ኲናት ተሳቲፈ፣ ኣብ ከምዚ ኲናት ተሳቲፈ፣ ገለ ክትብልሲ፣ ኣብኡ ተሳቲፎም ከኣ ዘይተመለሱ። ተሳቲፍካ ድዩ ተዓብዩ ወላ ህይወትካ ንሃገር ኣይርድእን። ምኽንያቱ ኣነ ስቕ ክብል እየ ዝመርጽ። ባይ ዘ ወይ ከም ሰበይ ሃገራዊ ኣገልግሎት ከይደ፣ እቲ ንሃገረይ ዘጋጠማ ነገር ከኣ ምስ ህዝበይ ዓቕሚ ነብሰይ ተሳቲፈ፣ ካብ ኣነ ክዛረበሉ እቶም ኣብኡ ዝነበሩ፣ እቶም ምሳና ዝነበሩ ብኻልእ ሰብ ክዝረብ ይሓይሽ። ኣነ ናይ ወዲ ሃይለ እየ ክዛረብ። ወዲ ሃይለ ከምዚ ገበረ፣ ከምዚ ገበረ ኢለ ኣብቲ ናትካ ውዕሎ ክዛረብ እኽእል። ንስኻ ከኣ ትፈልጠኒ እንተኾንካ ናተይ ክትዛረብ ትኽእል። ኣነ ግን ብዛዕባ ኣብኡ ከም ዝወዓልክዎ ከምዚ ከምዚ ክብል ኣይክእልን። ምኽንያቱ ደስ ኣይብለኒ። ምኽንያቱ ውዒለ፣ ሕጂ ሃገራዊ ኣገልግሎት ተኸይድካ፣ እቲ ወራር ከኣ ዝነበረሉ እዋን ከኣ እንድሕር ነይርካ፣ ተሳቲፍካ ዲኻ ኣይተሳተፍካን፣ ኣበየናይ ተሳቲፍካ፣ ምስ እቲ ዝነበረ ምሳና መዓት ኣሃዱታትና ኣለዉ፣ ምሳና ዝነበሩ ገለ መለ። ንሶም መልሶ። በቃ ጽቡቕ ደኣ። ብኸምኡ ክንሓልፋ ኢና። ብኸምኣ ትተሓልፍ። ኧረ። ሓንቲ ኣላ ዋዛ ከኣ እንዲና ክንሕዞ ዘለና። ቀጽል። ዝበዝሑ ስነ ጥበበኛታት ናይ ሃገርናስ ቃለ መሕትት ትርኢ ኢኻ። ብዙሕ ትርኢ፣ ትከታተል ኢኻ። እንታይ ኮይኖም እዮም እባ ደረጃ ትምህርቲ ዘይበጽሑ? ማለት ሲ መለክዒ ኣይኮነን። ግን ተማሂረ ዋላ ካልኣይ ክፍሊ እወ፣ ሕጂ እታ ሽም እንድያ፣ እታ ሽም እንድያ። 12 ኮምፕሊት ወዲኻ ክትኮን ትኽእል፣ ሻምናይ ክፍሊ ወዲኻ ክትኮን ትኽእል፣ ታሽዓይ ክፍሊ ወዲኻ ክትኮን፣ ጀነራል ተሳቲፍካ ክትኮን ትኽእል፣ ገለ መለ። ሕጂ ንምንታይ እዮም ደረጃ ትምህርቲ ዘይገልጹ ክትብል እንድሕር ኮንካ፣ እታ ሕቶ ነቶም ዘይገልጹ ንዖም ምንጋር እያ። ኣነ ክምልሰሎም ኣይክእልን። ኖ፣ ኖ፣ ገምጋምካ ሲ። ገምጋም ደኣ ተሰክፍ ተብሎ። ተሰክፍ። ስክፍታ። እንድሕር ሳልሳይ ክፍሊ ኮንካ ሲ። ኣፍካ ኣኪብካ 12 ኮምፕሊት ከይትብል፣ 12 ኮምፕሊት ከይትብል፣ ወዲ ገዛውቲ ካብ ኣኽርያ ጸኒሑ ወዲ ሓሳቡ። ሕጂ እንታይ ትኸውን ኣይገልጽዋን ኣይትፈቱን ነርፊ እያ። ሕጂ ከምዚ ኣሎ። ከምዚ ክኸውን ስለ ዝኽእል ንምንታይ እዮም ዘይገልጽዋ? ንፉዓት ሕማቓት ከኣ ነይሮም ክኾኑ ይኽእሉ። ብልጫ ብልጫ ዝወስዱ ነይሮም ከኣ ክኾኑ እንታይ እዩ ገርመኒ። ኣነ ሕጂ ሓንቲ ጓል ኣላ ዝፈልጣ ተዋሳኢት ሽማ ዘይገልጽ። እታ ዝበርትዐት ኣብ ትምህርቲ ሱሳይድ ገይራ ናብ ስነ ጥበብ ምእታዋ። ብጣዕሚ እያ በቃ ናይ ዩኒት፣ ናይ ዩኒት፣ ናይ ዩኒት እያ ትወጽእ ነይራ። በቃ ስነ ጥበብ ደስ ኢልዋ ኣብኡ ኣትያ ቸክ። ናይ ዩኒት እያ ካብኡ። ሕጂ ከምኡ ንኣብነት እኮ ደረጃ ትምህርቶም ዘይወድኡ ከማን እወ፣ ሕጂ ከምዚ ኣሎ። ሳይንቲስት ዝወጸ እወ፣ ሕጂ ብሓደ ንፉዕ ክትኮንካ ጽቡቕ። ሕጂ ብኹሉ ይኮንካ ንፉዕ ትኾን። ብትምህርቲ ሕማቕ ነይርካ፣ ብተዋስኦ ሓያል ክትከውን ትኽእል ኢኻ። ዳርጋ 12 ኮምፕሊት ብኡ እኳ ዶክተር ተዋህለ። ናይ ክብሪ፣ ናይ ክብሪ ኣለኒ። ኣቦይ በረኸት ሕጂ ቦና ኣቦይ በረኸት ባህል ብምጥራሕ ኣይኮነን እኮ ዶክተር። ብደርፊ እዮም ዶክተር። ብኣኻ ብቋረጭካ ዶክተር ከምፅኣ ትኽእል እያ። ዶክተርና መሓዝ እያ። ድንዝርና ኣይኮንኩን ንብለካ ዘሎ። ዶክተርና። ዶክተርና። እወ። ሕራይ፣ ብዛዕባ እስከ ክፍሊት ናይ ተዋሳእቲ። ሴኒዮሪቲ ዝበሃል ኣሎ። ሴኒዮሪቲ ይሕሎ ኣሎ ዶ? እዚኣ ሓንቲ ስራሕ ከዓስ ከምኡ ጓኒፉስ ዝገደፍካያ ኣላ። ከምኡ ዕላል ሰሚዐ። እወ፣ እወ። ሕጂ እስከ እዚኣ ቁሩብ ተረድኣኒ። ሓደ ሰብሲ ስክሪፕት ይህብኒ። ካብ ኣነ ስክሪፕት ዝመልሶ፣ ደስ ዘይብለኒ ዝመልሶ ካብ ክውንነት ወፃኢ። ካብ ክውንነት። ነቲ ህዝቢ ሲ ክተምፃሉ ከለኻ ሓደ ስራሕ መጀመርታ ክውንነት ክለብስ ኣለዎ። ማለት ሲ ሓቅነት ሲ። ሕጂ እንታይ መፅያትኒ እታ ስክሪፕት? ፅብቕቲ ክፍሊት እያ። እንታይ መፅያትኒ መሲልካ? ሓደ ዶክተር ሲ፣ ዶክተር፣ ናይ ብሓቂ ዶክተር ኦፕሬሽን ይገብር ኣሎ። ዶክተር ሲ ኣብቲ ስክሪፕት ዝተፃሓፈ እዩ እምበር፣ ከምኡ ካብ ገብር ድዩ ይገብርን ዶክተር ከማን እዩ። ምክንያቱ ዶክተር ሲ ሲሪየስ እዩ። ኣይጎየልካን እዩ ከማን፣ ወላ ኣውቶቡስ ገዲፋቶ ትኸይድ። ኣውቶቡስ ኣይስቀልን እዩ። እንተተሰቒሉ ግን ምናልባት ኣዘራርቦም ፍሉጣት እዮም። ዶኳትር ሲ ናቱ ታእሽሙ ኣለዎ። ናቱ ርዝነት ክብደት ኣለዎ። ኣሎ፣ መላኻ፣ እንዲኻ። ኦኬ። ለመን ኢሎም እዮም ዝዛረቡ? ከበድቲ እዮም። ሕጂስ ኣብቲ ስክሪፕት እንታይ እዩ ተፃሒፉ? ኣነ ዋና ቤት መግቢ። ዋና ቤት መግቢ ክኸውን ኮሜዲ እንዲዮም ኢሎምኒ። ዋና ሽዑ ሓደ ዶክተር ሲ መግቢ በሊዑስ፣ ድሓር መግቢ ምስ በልዐስ፣ ናይ ገንዘብ ረሲዑ ኣብ ጅቡ። ገንዘብ ረሲዑ ጅቡስ ናይ ሳንያ ከይከፈለስ ዶክተር እኮ እዩ። ዶክተር እኮ ምሁር እዩ እምበር፣ ክርስዕ ይኽእል፣ ከብል ይኽእል ገንዘብ። ኖርማል። ከይዱ ኸዓ ዶክተር ዝኣክል መፂኻስ እንድሕር ረሲዑ፣ ኣይጎየልካ የድምርካ። ኦ ማይ ጋድ። ከይዱ ቤት በሃል። ኦኬ፣ ገለ ናብቲ ዋና ኸይዱ፣ ሰላም። እዚኣ ይኽእል ይኽእል ዶክተር። ፈቲኻ ፀሊኻ። ሰላም ከመይ ትውዕል? ኣነ ዶክተር እስትበሃል። ኣጋጣሚ ናብዚ ቤት መግቢ ክበልዕ ኢለ ምስ መጻኹ፣ እቲ ታሽሙ ረሲዐዮ። ገንዘብ ረሲዐ እሞ፣ ሶሪ፣ ኣነ ኣብ ከምዚ ከምዚ እየ ዝሰርሕ፣ ጽባሕ መጺአ ክበካ ተይልካዮ ዶክተር፣ ኖ፣ ኖ፣ ክትከፍላ ኣለካ፣ ኣብ ስራሕካ ትብል። ኣነ ነይረ ተኾን በዓል ቤት፣ ዋ፣ ዶክተር፣ ኖ፣ ኖ፣ ምኽንያቱ ጽባሕ ሓከም ክኸይድ ከለኹ ጥዑይ ፈውሲ ክበኒ እባ። ጥዑይ ፈውሲ፣ ኣባኻ መግቢ ጌርካ መዓልቲ መዓልቲ ዶክተር ክሰለዉ ዶ ትብል ዶ ነገር ተምጽእ? ጽቡቕ ኣሎ። ሕጂ፣ ከምዚ ስክሪፕት ምስ መጸ እንታይ እዩ ዝገብር ዘሎ እዚ ዶክተር ኢለ። ከምዚ፣ ከምዚ፣ ሽዑ ንሱ ክሃድምኒ፣ ንስኻ ክትጎየኒ፣ እንታይ እያ? ዋዕ፣ ዘይከውን ነገር ኣይትስርሑ። ዘይከውን ነገር ኣይንስራሕ። ክውንነት ኣልብሶ፣ ንዶክተር ክተባቕሶ። ናይ ሳንያ ኸ መን ዶክተር እዩ ናይ ሳንያ ኸ? እንካ፣ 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 እዚ ስክሪፕት ክውንነት ኣልብሶ፣ ወላ ኣይነስሕቕ፣ ሓቂ ግን ክመስል ኣለዎ። እንካ፣ ምስዞም ዶኳትር ደይ መርፍእና ከይተውግኡና። ኢለ ታሽ ከምዚ ክንገልጾ ዝጸናሕና እዩ። እዋ። ብሲኒየሪቲ ይሕሎ ኣሎ ዶ? እዋ። ካልእ ኸዓ እዋ። ስክሪፕት ዝገደፍካዮ ወይ ስራሕ እዋ። ዘቋረጽካዮ ኣሎ። እዋ። ብሰንኪ ሲኒየሪቲ እዋ። ዘይምህላው ድዩ ወይ ብክፍሊት ክኸውን? እዋ። ኣብኡ እየ ማለተይ ስዎ ገሊኡስ ሲኒየሪቲ ዘይምሕላው ሲ ንኣብነት ልዕሌኻ ተዋሳኣይ ከሎስ ትሕቴኻ ዝኽፈለሉ ገለ ኣሎ። ከምኡ ኢና ክትሕፅረለይ ደሊየ ዘለኹ። ሕጂ እንታይ እያ መሲልካ እዛ ዝበልካያ ንፅርቲ እንድያ ተረዲኣትኒ ኣላ። ማለት ብሲኒየሪቲ ዶ ክኸውን ኣለዎ? ሲኒየሪቲ ክሰርሕ ኣለዎ፣ ባይ ዘ ወይ፣ ብመጠኑ። ሓደ ከመይ ዝበለ ካስት ተዋሳኣይሲ፣ እቲ ኸዓ ቀደም እዩ ተዋስኦ ጀሚርካ ኢልካስ፣ ሕማቕ እንድሕር ኮይኑስ፣ እቲ ኸዓ ተባዕታይ ደምፆ እንድሕር ኮይኑስ፣ ነየናይ ኢኻ ዝያዳ? ትሕቱ እዩ ግን ጀሚሩ። ነየናይ እዩ ዝያዳ? ወሱ እኮ ዝሓተካ። ኦኬ፣ እሞ ሕጂ ብዓቐብ ብንስኻ እምበር፣ እቲ ቀደም ዝተዋሰአ እዩ፣ ናይ ቀደም ተዋሳኣይ ንፉዕ እዩ። እዚ ሕጂ ዝመፀ ተዋሳኣይ ከዓ ዝሓየለ ዕፅፊ ዕፅፊ ናቱ እንድሕር ኮይኑ፣ ሲኒየሪቲ ብዚ ኣይሰርሕን እዩ፣ ዝግድምና ኣይኮነን። ንኣብነት ኣብ ህዝቢ ኣብ ኦዲየንስ ዘለዎ ክውዳእ ኢልካ፣ ኣብ ኦዲየንስ ገለ መለ ገለ ዝበሃል ኣይሰርሕን እዩ። እቲ ንፉዕ ዝሰርሐ ንፉዕ ክኽፈል ኣለዎ፣ እቲ ደሓን ዝኾነ ዝሰርሐ በቲ ክፍሊቱ ክወስድ ኣለዎ። ግን ሲኒየሪቲ ምሕላው ግን ፅቡቅ። ከመይ ሲኒየሪቲ ኣብ ክብሪ እቶም ብታሕቲ መፂኦም ዘለዉ ነቶም ዓበይቲ ተዋሰእቲ ከኽብርዎም ከብልዎም ኣሎ። ኣብ ናይ ገንዘብ ምምጥጣን ግን ሓደ ናይ ቀደም ተዋሳኣይ ኣርባዕተ ሲን ተዋሂቡ፣ እቲ ሓድሽ ትብሎ ዘለኻ ተዋሳኣይ ከዓ 36 ሲን ተዋሂቡ፣ ንመን ኢኻ ዝያዳ ክትከፍል? ሲኒየሪቲ ድዩ እሞ ዝዓብይ ኢልካ ከምኡ ምባል ኣይስራሕን። ኣነ እንታይ እየ ዝብል፣ ክብሪ ክትህብ ፅቡቅ እዩ። ክብሪ ክትህብ ፅቡቅ እዩ። እቲ ሞባል ማለት ክብሪ ክትህብ ፅቡቅ እዩ። ኣብ ታሽሙ ግን ስራሕካ እዩ። ኣረ ፅቡቅ። ከም መዛነዪ ከዓ ኮነና። ኣረ። ቁሩብ ዕረፍቲ ወይ። ዝበዝሕ ግዜ ንጥቀመላ። ትግርኛስ ከምዚ ንፈልጦ ኮይኑ ይስምዓና። ብዙሕ ግዜ። ዋ። ዋላ ከዓ ኣብ ዝተፈላለየ እዋን ዋ። ዝጥቀመሉ እዩ። ሓደ፣ ክልተ፣ ዋ። ሰለስተ፣ ዋ። ኣብ ዝሓለፈ እውን ከምኡ ቅድሚ ሕጂ ዋ። ዝሰራሕና። እስከ ናብቲ ሕቶታት ቅድሚ ምስጋርና፣ ክቡራት ተኸታተልትናን ተዓዘብትናን፣ ንስኹም እውን ማይ ስተዩ፣ ኢንቲኮም ማይ ሰትዩ ክምለሰኩም እዩ። ቅድሚኡ ግን እቶም ትዕዘቡ ዘለኹም ሳብስክራይብ ብምግባር ኣባል ቤተሰብ ይካወት ቲቪ ኩኑ። ሕራይ ክቡራት ተኸታተልትና፣ ተመሊስናኩም ኣለና። ኢንቲኮ ተዳሊኻ ኣለኻ ዶ? ተኸተል። ሰለስተ ሕቶታት ኣለዋኒ። እዋ። ቅድሚያ ሓተታ ማዕረ ክንደይ ኣፍልጦ ከም ዘለካ። እዚአን ከብዲ፣ እዚአን ከታሽሙ ኣለኒ ዋንጫ። ብመንፅር ከ ደሓን ዋንጫ? ዋንጫ ደይ ውሰዳ ዋንጫ እንዴ? እዋ። ኮይና። ደሓን ደይ ውሰዳ ዋንጫ። ብዓንቀር ትሕዝን። ግን ብዝበለፀ ነቶም ተዓዘብትና ከዓ ኢና ነመሓላልፍ ዘለና። ኣረ፣ እሺ። ስለ ንዘራረብ ንረዳዳእስ ብዕምቀት ንፈልጦ ዲና እቲ ቋንቋና? ኮይስ። ንባል ኣረ፣ ኣነ ንምፅኦ ማለት እዩ። ንፍትን። ኮይስ። ድልው ኣላ። ቀዳመይቲ ሕቶ ደሓን ኣረ። በለካ። ጎንጨ ማለት እንታይ ማለት እዩ? ዋ። ጎንጨ? ኦ። ተጓኒፀ ዶ? ሳልክ ሓንሰ። ጎንጨ። ብጣዕሚ እየ በቃ ዝሰማዕኻ። ክልተ ዕድል ጎንጨ። ትኽክል ሽም እዩ ግን ምሽ? ሕጋዊ ሽም። እወ። ወላ ቤት ማእሰር። ሕጂ ጎንጨ ዝበሃል መልኣኽ የለን እንድዩ? እዚኣ ክትፈልጥ? እወ፣ ሕብረተሰብናስ ክስቶ እኮ ጎንጨ እዩ ዝብሉኻ። ባቤት ክዛረብ ከለኹ ሲ፣ መብዛሕትኡ ግዜ እዞም ጎንጨ፣ መንጨ ዝወፆም ሽም ሲ ናይ ቀደም እዩ። ናይ ቀደም እዩ። ሕጂ፣ ፈትል ቀደም ሽም ኣወፃፅኣ ከመይ ነይሩ መሲልካ? ከምዚ ሕጂ ዘለናዮ ሜሲ፣ እወ። እንዳልካ ደሓን ናይቲ ሕጂ ዘለና ቀሲልና ክንተሓታተተሉ ኢና። ሓንቲ ፈትል። ንሕና ከማን ኣይኮንና ንሓቶም ኣምላኽ ሓቶም። ስቕ ኢልካ ሜሲ፣ ንሜሲ ኩዕሾ ተፃዊት ኢልካ ሜሲ፣ ሓደ ገለ፣ ገለ። ሕጂ ደሓን ሓንቲ ዕላል ክነግረካ እንዲ ከማ። ናይ ሽም ክትኮነልና ከም ጆኪንግ ክትኸውን። ሓደ ሲ፣ እንታይ ሽሙ እየ? ሽም ሲ ኣብ ገጠር እዩ ተወሊዱ። ኣብቲ ዘይተበቀለ ሕብረተሰብ ኣብኡ ተወሊዱ። ሕጂ ናይ ሕርሲ ፀገም ስለ ዝነበራ ኦ። ነስመራ ተላኢኻ ኢመርጀንሲ። ኣብ ወሊዳ። ኣብ ወሊዳ ሰብኣያ ኸ ማሰኛ እዩ። ከመይ ዝበለ ማሰኛ እዩ? ማሰኛ እዩ። ሕጂ ወሊዳ ኣብኡ ደሓን ትጠመቕ፣ ዕረፍቲ ይኾና፣ በቃ ኣብኡ ትጠመቕ ኢሎም ሰብኣይ ሰበይትን ኣብ ሽም ሰብኣይ ሰበይትን ተራእሱ። ምኽንያቱ እቲ ኣብ ከተማ ምስ መፀት እንታይ ሰሚዓ ኣላ? ላሜክ፣ ኒምሮድ፣ ናቢ፣ ሄርሞን፣ ኤልናቢ፣ ገለ መለ ድብል ኣስማት። ብዙሕ ቢ ዘረባ። ኤል ገለ እንዳወሰኸካ ማለት እዩ። ኤል ዋይ ገለ እንዳወሰኸካ። ሕጂ ኣሎ፣ ትርጉም ክህልዎ ኸእል እዩ፣ ባይ ዘ ወይ። ግን ንሳኻስ እንታይ ኢላቶ? ቤክሃም ክብሎ። ዋ፣ ንዕባ ተበልካ ሰበይቲ ሕንግድ። ይሄ ትገብር፣ ኖ፣ ኖ፣ ፈጽሞ። ኣንቲ ሃብተ ማርያም በልዮ። ሃብተ ማርያም ሲ? ሃብቲ ናይ ማርያም ክኾነና። ሓወይ መዘከርታ ክኾነኒ። ሓወይ፣ ወዲ ገዛውተይ ሓወይ ሃብተ ማርያም ኢና ንብል። ሃብቲ ናይ ማርያም ከ ኣይኮነልና። ፍጹም ቤክሃም። ትኹን፣ ትኹን ተባሂለ ሰበይቲ ሓንጊዳ። መቸም ቤክሃም እዩ ኢሎሞ። ሽም ቀሹ ሓደ እንድዩ ዝወሃብ ኣብቲ ቤተ ክርስቲያን። እቲ ቀጸል ሽሙ ግን ብቤክሃም ክዓቢ ከም ዘለዎ ተገይሩ። ዋ፣ ኣይጸንሐን ቆልዓ ቤክሃሙ ምስ ጎሰማ መይቱ። እቲ ቆልዓ መይቱ። ሕጂ እቲ ማሰኛ እዩ ሰብኣያ። እንታይ ኢሉ ልቂስ ኢሎምኻ? ሃብተ ማርያም ከይትብሎ ከም ኣቦታቱ፣ ተኽለ ማርያም ከይትብሎ ናይ ኣያታቱ፣ ተስፋ ማርያም ከይትብሎ ናይ ኣቦታቱ፣ ቤክሃም ዳበለቶ ናይ ጎይቶቱ፣ ወደይ ሽም ከቢድ እዩ። ሕጂ ሽም ኣይናኽብድ ማለት እዩ። ሽም ኣነ እውን ካብ ዝጋጠም ኣነ ክብለካ ኸይኑ። እዚኣ ሓንቲ ዕድል ክበካ እየ። ኣረ። ጎንጨ ማለት? ኣይፈልጠን። ሓንቲ ፈል። ፍጹም ተጓናጻይ። ቁሩብ። ከምዚ በቃ ኣይፈልጥን። ዳርጋ መሊስካ ኣለኻ። ተጓናጻይ ምሽ? ሓውሲ ተጓናጺ ባህሪ ዘለዎ ሰብ። ግን እሱ ግን ከመይ ገይሮም ፈልጦ? ከም ዝጓነጽ፣ ትጎንጨ እዩ። ኮኾቶ እንዳተጓነጸ ድዩ ይወጽእ? ኣረ፣ ዝበዝሕ ግዜስ ከም ሳጓ እያ ትወጽእ፣ ጎንጨ። ከም ሳጓ እያ፣ ከም ወ፣ ደሓር ኩስቶ ከይከ፣ ኣይ፣ እሱ እንዳተጓነጸ እዩ ዝኸይድ። ጎንጨ። ከም ዝብሉኻ ጎንጨ እኮ። ወይ ኣምላኽ ኣውፅእኒ፣ ኣነ እኮ ጓነጽ ነይረ። ኣረ። ጓነጽ ነይረ። ኣብ ካልኣይቲ ሕቶና ንኺድ። ከይትኸይድ ምሳይ፣ ያ ጎንጨ ክብሉኻ ሲ፣ እዚኣ ነብሲ እዚኣ ሒዝካ ሲ። ሕጂ ጀል፣ ኣረ። እዚ ክሬም ገለ እንድዩ። እዋ። ክሬም ጥቀም፣ ጀል ጥቀም ይሰ። እዋ፣ እዋ። ብፍላይ ኣወዳት። እዋ። እዚ ቋንቋ ናይ ባዕዲ እዋ። ጀል ክሬም ስለ ዝረዓና ኢና ጀል፣ እኮ ክሬም። ኣፍና ይሰዶ። ብትግርኛ ቀንዲ ስሙ እንታይ እዩ? ኣይነ። እዚ ጀል ክሬም። ሽም የብሉ። ኣየ ደኣ ፈትን ኣሎ። ዋ፣ ኣባ፣ ጀል ኢሎምና ጀል ትብሎ። ወሞ እሱ ተሰሪሑ ዝመፀ እዩ። እሞ ሕጂ ንሕና በዓል ጠስሚ እዚ ክትፈልጥ፣ ባዕልኻ ትሰርሖ ዲኻ ሽም ተውፃሉ? ኦ። ዓዲ ሃገር ተውፅልካ ትሰርሕዎ? በታ ዝሰርሕዋ ሽም ኢኻ ሒዝካያ ትመጽእ። ፈቲኻ ጸሊኻ፣ ኣብዚ ንስኻ ሽም ቀሺ ክትልውጠሉ ይኮንካ። ክሰርዎ ሰሪሕካ ሽም ክተውጻሉ እዩ ዘለካ። ሕጂ ኖ፣ ኖ። ጽናሕ ዳ ክውዳልካ። ጠስሚ። ሕጂ ጠስሚ ኣለዎም ኮን ጻዕዳ። ንሕና ከ ኣለና። ንሕና ብሽምና ንሶም ብሽሞም። ሕጂ ኮ ንዓና ርእዮ። ጽናሕኒ፣ ጽናሕኒ ክውዳልካ። ጠስሚ ኣሎ። ኣብ ኤሮጳ ኣሎ ጠስሚ፣ ኣብ ኢትዮጵያ ኣሎ ጠስሚ፣ ኣብ ኡጋንዳ ኣሎ ጠስሚ፣ ኣብ ገለ ኣሎ ጠስሚ። ተረዲእካ ዶ? እቲ ጠስሚ እቲ ግን ኣባና ኣሎ ጠስሚ፣ ጠስሚ ንብሎ ንሕና። ኡጋንዳ ኸ ድላይ በልዎ፣ ኢትዮጵያ ኸ ቅቤ በልዎ፣ እቶም እንግሊሽ ኸ ካልእ በልዎ። ተረዲእካ ዶ? እቲ ባዕልኻ ሰርሕ፣ ባዕልኻ ሽም ተውጻሉ። ጀል ገለ መለ ግን ባዕሎም ድዮም ሰሪሖሞ? ባዕልኻ ሽም ተውጻሉ፣ ባዕልኻ ምሰርሕ። ኦባና ግን ብትግርኛ ሽም ኣለዎ ብለካ ኣሎ። ኢሉ ኮይኑ ሰብ። እዎ ኮይኑ። ኢልካ ደይ ናትካ እዩ። ዋ፣ ድሓን ንገረና፣ ኣነ ይፈልጦ። እንታይ ድዩ? ቀደም ባህላዊ እኮ ነይርና፣ ብባህላዊ ስራሕ። ጀል ዝበሃል ባህላዊ? ኖ፣ ኖ። እንታይ? ንኣብነት ተጸሚቑ ድዩ፣ ተቐጥቂጡ ድዩ? እዚ ዝበዝሕ ዘይትታት ገለ ንሪኦ እኮ። እስከ ድሓን ንገረና፣ እንታይ እያ? ካብ ኣውሊዕ፣ ካብ ገለ፣ ካብ ገለ። ድሓን ተደረር። በቃ ተደረር ኢልካ ስለ ዘለኻ። ሓዊ ኤዲተር እውን ኣብዚ ታሕቲ ንተዓዘብትና ክምልሰልኩም እዩ። ጀል ወይ ክሬም ትግርኛ ቀንዲ ስሙ ገላዕ ይበሃል። ገላዕ። ባዕዲ ጀል ትሕሸና። ጀል ትሕሸና። ገላዕ ይበሃል። ገላዕ እስኻ ካስመካ ኸዲ፣ ጀላዕ ዝበልካዮ መስሎ ገለ፣ ኖ፣ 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 ኣብ ድሓን ጀል ጌርካ ሕጂ ገላዕ ኣሎ ክትብሎ ኣይሰምዓካን። ጀል ትሓይሽ ድሓን። ድሓን፣ ድሓን። ግን ቋንቋኻ ምፍላጥ ድሓን። ጽቡቕ። ድሓን ገላዕ ግርም። ሕራይ፣ ሳልሰይቲ ሕቶ። ሕራይ። ቁስ ክትብለልካ እያ። ቀሳጢ እንታይ ማለት እዩ? ቀሳጢ። እታ ዝወደ እዚ ትግርኛ ይዛረብ ግን? ወይ ቀሳጣይ። ቀሳጣይ። ቀሳጣይ ትብል ወይ ከዓ ቀሳጢ። ሸቃጣይ ዶ? ኖ፣ ኖ፣ ኖ። ቀሳጢ። ደሓን ተዓዘብትና ቀሳጢ። እንታይ እዮም ዝጽሕፈሉ? ቀሳጢ። ገና ሄይ፣ ወይ ከምዚ ሱቕ ኣባላት። እስከ ቁሩብ። ቀሳጢ። ባዕ፣ ኣታ እዚ ኣነ ኣይፈልጦን እየ። በቃ እዚ ብእንግሊሽ ተዋጢርናስ፣ እንደገና ብሱዳን ብዓረብ ተዋጢርናስ፣ ሕጂ ኸዓ ብትግርኛ ኣይተዋጥረና በጃ። ቀሳጢ፣ እንታይ እዩ ቀሳጢ? ቀሳጢ ኣይፈልጦን እየ። ኣይፈልጣን እየ በይ። ፈትን ሓንቲ። ኣይፍተንን ኣታ፣ ባዕታ ተወኒ የደካ። ሕጂ ትግርኛ እንዲኻ ትዛረብ። ትግርኛ እንድዩ፣ ድሓን ድሓን ቀሳጢ ትረፈኒ በቃ። እንታይ እዩ ቀሳጢ? ቀሳጢ ማለት እንታይ ማለት መሲልካ? ዘይናቱስ ከም ናቱ ገይሩ ዘቕርብ ሰብ። ዓማጺ ደይ ትብሎ? ኖ፣ ኖ፣ ዓማጺ ካልእ። እዚኣ ግን ሰራቂ። ክነግረካ፣ ጽናሕ። ዘይናቱስ ከም ናቱ ገይሩ ዘቕርብ። ንኣብነት ያለ ሓሳብ። ኣታ ወዲ ሃይለ፣ ነዚኣ ሲ ጽናሕ ኮለል ተብላ፣ ደይናቱ ኣይኮነን። ትደሊ። ኣወዳእኒ። ዓማጺ እኮ ብሩይ ዝዕምጽ ገለ መለ፣ ጓል ክዕምጽ ይኽእል፣ ገንዘብ ክዕምጽ ይኽእል። ሌባ እዩ። ካልእ። ቀሳጢ ግን ብፍልይቲ ክነግረካ፣ ንኣብነት ድርሰት ደይናቱ ወሲዱስ ብሽሙ ገይሩ። ሌባ ሰራቒ ፈገር ትብሉ። ሓሳብ፣ ንስኻ ተዕልላ ንኣብነት ሓሳብ ምሽ ተምጽእ፣ ሓደ ወሲዱ ከም ናቱ። ንኣብነት ኣብዚ ዩቲዩባት ወይ ኣብዚ ሚድያ ብዙሕ፣ ኣብ ፌስቡክ። ነዚኦም እንዳ ፖሊስ ጥራይ ኢኻ ትወስዶም። ቀሳጢ ገለ ከማን ኣይተድልዮም፣ ናቲ ሽክም ቢልካ ግን ሽም ዝጸልሎ ዓማጺ እዩ ትብል። እንታይ ቀሳጢ? ቀሳጢ እዘን ሰለስተ ሕቶታት በትሪ እምበር ተድልዮ ነዝራ። ወዲእና ኣለና። እታ ሽልማት ከኣ ቁሩብ ቡን ጨኒኻ መሊስካ ከለኻ። ሕረ፣ ሕረ፣ ቀጽለለይ። ክቡራት ተኸታተልትና፣ እዘን ሰለስተ ሕቶታት ኣርታዒ ኣብ ታሕቲ ኣብ እግሪ ክምልሰልኩም እዩ። ናብ ሕቶታትና እስከ ኣንቲኮ። ዋዛን ቁም ነገርን ኢና ንጽበ ማለት እዩ። ሰብኣይሲ መዓስ እዩ እስከ ጥራይ ዝቕይር? ሰብኣይ ሓደ መስተ ምስ ሰተየ። እዚኣ ጠቕላላ እዩ ዓዲ ጠባይ ይቕይር ሽዑ። እዚኣ መስተ ሸሪቡ እንተመፂኡ ዘይንሱ እዩ። እዚኣ ሓፈሻዊ ናይ ሰብኣይ ጠባይ ትልውጥ እያ። ሕጂ ጠባይካ ከይትልውጥ መስተ ምቁራፅ። ካልኣይቲ ከዓ ንዋሕዲ ሰልዲ። ኢኮኖሚካል ክራይሲስ ምስ ኣተወትካ፣ ቆልዓ በዚ ምስ ወጠጠካ፣ በዚ በዚ ምስ ጠባይ ይቐተል። ጸር። ሓደ እዋን ዳዕለና እንታይ ኢልካ ነይርካ? ጽባሕ መርዑ ሲ ጠባይ ካብኣ ይጅምር ገለ ኢልካ። እወ፣ ከምዚ ትዕትንን ትዕንን ክትብል ኣለካ፣ ትርር ክትብል ኣለካ ኢሎም ደርጉጹኻ ኣለዉ ነቶም ዘይተመርዓው። ሕጂ ከምቲ ንሶም ዝበሉኻ ምስ ትገብራ ኣትስሕና። ክተርር ክትብል ሽዑ ኣብኣ ሕመር ትኸውን። ሕጂ እዚኣ ጉማመይ ኣይትግበርዋ፣ ኣይተድልያ፣ በታ ጠባይካ በታ ትፈልጣ ምካድ ትሓይሽ። ግን ቀንዲ ግን ቀንዲ ሰብኣይ ጠባይ ዝልውጥ ግን መስተ ምስ ሰትየ፣ ቻው፣ ዓዲ ጠባይ ዝልውጥ። ካልእ የለን? ካልእ የለን። ኧረ፣ ጽቡቕ። ኢኮኖሚካል ክራይሲስ ካ ጠባይ ተለውጥ እያ፣ ጻርጻር ከብሎ። እንተመሊኣ ግን ስቕ ብሎ። ብዙሕ ኣጋጥም እዩ። ሽዑ ዳ ስቕ ኢሉ እንዲ፣ እንታይ ሕሸክት እየ፣ ማሪ ዶ ገብረልኪ? እንታይ ዳ እሞ ሽፎን ደይገበርክ ዳ ዙርያ ገለ። ሕጂ ብዙሓት ተኸታተልቲ ክህልዉኻ ይኽእሉ እንድዮም፣ ኣንቲኮ። ግን መንእሰያት እዮም። ኣብ ግዜኹም ሲ ኣገላልጻ ፍቕሪ ከመይ ነበረ? እንታይ ኣብ ግዜኹም? ንኣብነት ናይ መኣስ ግዜ ድዩ? ኣብ ግዜኹም ዝብለካ ዘሎ ንድወር ነርና፣ ሞባይል፣ ጽናሕ፣ ፌስቡክ ኣይነበረን። ዋይ ፌስቡክ። ኪድ በል። ገሊኡ እንታይ ነይሩ? በርበረ ምዕጣን ነይሩ። ናይ እንታይ ምዕጣን? ክተፍቅር? ኣምሲኻ ድዩ? ምስ ክስቶ ዜርካ ድዩ? ከምዚታት ነይሩ። ኣርኪብካ እያ። ሳወቲ ቀዳማይ ዝርያ ዲኻ? ቀደምሲ ብፍቕሪ ገለ ከመይ ነይሩ እቲ ናትና ድዩ ትብል? ኣነ ከመይ ገይረ? ኣነ ዓተካ እንደ ዋዕ እሞ ኣብቲ ግዜናስ ከመይ ነይሩ ፈቓቕረ? ንዓይ ጎዳሚ ኢልካ ትርብየኒ ዶ? ዋይ፣ ወይ፣ ወይ፣ ኣነ ንዓኻ እንደ ዓተካ ኣለኹ ስምዓኒ። ጸናሕኒ። እንካ፣ ሕጂ እንካ፣ እንካ፣ ንዓኻ ሎሚ ፌስቡክ እንታይ ኣሎ መስኪ? ሓቲተ ይፈልጥን እዩ። ከመይ ነይሩ? እወ፣ ብወረቐት ገለ ሓቱ ነይሩ። ብወረቐት ከምዚ ትብረር፣ ትንፈር፣ ትብጻሕ። እወ፣ እዚ ባዕልኻ ርግቢት ተበግሳ ኣብቲ ገዛ ትዕልባ። እወ፣ ከምኡ ነይሩ። እወ፣ ደሓን ከምዚ እንታይ ነይሩ መሲልካ ርግቢት ተምጽእ። ትንፈር ናብ ትብረር ብሰማይ ሰማይ ጌርካ ጎቦታት ጥሒሳ ገለ መለ በቃ ኩሉ መንገዲ ኢኻ ትጽሕፎ። እታ ርግቢት ትኸዶ መንገዲ፣ እታ ርግቢት ኣብ ኢዳ እንዲያ ክትበጽሕ ዘለዋ ደብዳቤ ሒዛ እያ ደላ ገይረ ኢኻ ትሓስቦ። ትንፈር ትብጻሕ ጎቦታት ሰንጢቓ፣ ጽርግያታት ሓሊፋ፣ ብሎኮታት ሰጊራ፣ ተፍትሽ ከይተሓተተት፣ ከይዳ፣ ናብቲ ቦታኣ ኣብ ኢድ ኣብጺሓትለይ ሰታሪ ርግቢተይ ትብል። ርግቢት እያ ተብጽሓካ። ገሊኦም ብርግቢት እየ ጽሑፍ። ብርግቢት ክንደይ ኣብጺሐኒ። ናፍቖትኪ ከም ባሩድ ዝጨነወ ወታደር የዕዚዝኒ። ከምኡ ኣለዎ። ከምዚ ደራሲኡ ደይፍለጥ ኣሎ። ብላክ ኢዝ ብላክ፣ ብላክ ኢዝ ሃላክ፣ ገለ መለ ምሽ ኣለካ ምስ እንግሊሽ ኣዳቒልካ ትሰርሖ ነይሩ። ኣብቲ ማለት ብብዝሒ ሽዑ ልብታት ተሳኢሉ እዩ። ከምዚ ኣብዚ እንዳሃረመት፣ በዚ እንዳወፀት፣ ገለ እንታይ እያ እታ ኮይና፣ ልብሲ እንቋዕ ትነኩል ኣይኮነት ከምኡ። ደም ምኾነት ነይራ። ሕጂ ከምኡታት ኣሎ። እወ፣ ከም ግለፂ። ናይ ህንዲ ፊልም ትነግራ ገለ። ከምዚ ቀደም ሕጂ ምድዋር ዝበሃል ዝነበረ ከመይ ነይሩ መሲልካ? ዴክ ዘላቶ፣ ቪዲከይ ገለ። ቪድዮ፣ እወ፣ ቪድዮ ካሴት። ኣለና እንዲኻ ክትብል ደሊኻ ዘለኻ ሽዑ እተን ኣዋልድ፣ ኣዋልድ ከኣ ብነብሰን ከኣ ይትሓዛለ ኢና እምበር ናብ ንብረት ዘለዎ እየን ዝኸዳ። ከመይ መሲልካ ናይ ጓል ባህሪሲ፣ 100 ቅርሺ ደላቶም ወዲ፣ 99 ቅርሺ ዘላቶ ወዲ፣ ነቲ 100 ቅርሺ ደላቶ ወዲ። ቅርሺ ወይ ኢሎም ድማ። ሓቀ ምስ ዘለዎ እወ፣ እታ ቅርሺስ ከምኡ ይመስለኒ። ነግራም ከኣ ክኸውን ይኽእል እዩ። 99 ዘለዎ ናይ ብሓቂ ደፍቅራ ኹን። ከም ባህሪ ኣለወን ኣዋልድ ናብ ከምዚ ጽግዕ ኢልካ ፓራሳይት ምዃን ፈትዋ እየን ባይ ዘ ወይ፣ ከምኡ ኮይኑ ይስማዓኒ፣ ናይ ቀደም ኮይኑ። ከምዚ ኩሉ ግዜስ ብኮንፊደንስ ባዕለን ናይ ፋሽን ይገብራ ነይረን። ሕጂ ከምኡ እንድዩ። እዚኣ ሕጂ ዴክ ድሓዙ ገለ መለ እንታይ ነይሩ? ከምዚ መኸቸች ይጥቀሙ። ከምዚ፣ እዎ፣ ዴክ ኣላቶ እንዶ ሲ። እታ ዴክ ደይብልካ፣ እዚኣ ዶ ትሕዛ የለኻ? ከምዚኣ ዶ ትገብራ የለኻ? እዚኣ በቃ ተቆርጦ በዓል ዴክ እንድሕር መጺ፣ ዴክ እንድሕር ደይብልካ፣ ከምዚ እንዳናጋዕኻ ብርክኻ፣ ከምዚኣ ትብል። እታ ጓል ከኣ ኣላ፣ ክልቴኹም ትደልይዋ። እሱ ዴክ ሒዙ ተመጺኡ በጺሕካ እዩ። ናይ ካሴት ናይ ዴክ ሒዙ በጺሕካ እዩ። በዓል ዴክ ንስኻ ናብዛ ምርምጣጥካ ትኸይድ። ንስኻ፣ ገዛ ምሲ ጽባሕ፣ ናይ ሚቱን ከርእየኪ ተይልዋ። ንስኻ ከኣ ሻሂ ክስትየኪ ኢልካያ ኣለኻ፣ ናባኻ ኣይትመጽእን። ናብ ሚቱና ትኸይድ። በቃ ደሓን። ሽዑ ነቦኻ ከይድካ ትረክቦ። ሕራይ ናብቲ ሞያኻ ክንምለስ። ሕራይ። ክሊፕ ከመይ ነይሩ ኣቐዲሙ? ናይ በዓል ደበሳይ ደርፊ እውን ክሊፕ ኣሊኻ ነይሩ። እስከ ከመይ እዩ ብድሆታት እዚ ሕጂ ዘሎ ኣነጻጽራ? እወ፣ ኣብ ክሊፕ እንታይ ኣሎ መሲልካ፣ ቀደም ክሊፕ ክስራሕ ከሎ ብግምት ኢኻ ትኸዶ። ካሜራ፣ ጽብቕቲ ማኪና ተሪኢኻ፣ ኣብታ ጽብቕቲ ማኪና ጸግዕ ትብሎ። መግለጺ የብላን እታ ስእሊ ትስእላ ዘለኻ ምስታ ማኪናስ ዘራኽብ የብሉን። በቃ ጽብቕቲ ማኪና ተሪኢኻ፣ እቦ፣ እዚኣ ቤላ፣ ኣብዚኣ ተጸግዕ፣ ኣብኣ ኮንካ ስእሎ። ጽብቕቲ ጓል ትኸይድ እንድሕር ሪኢኻ፣ ጽብቕቲ ጓል ትኸይድ እንድሕር ሪኢኻ፣ ውይ፣ እዚኣ ጓል ደሓን ሰላም ትበለካ። መሽኪ፣ ንዕባ ሰላም ባበል እየ ገለ ትብል። ናይ ንምንታይ እዚኣ ከምዚ ሕራይ ኢላ ሰላም ትብል፣ በቃ ውዲ። ይኸይድ፣ ኖ፣ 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 እዛ ብኬር እዚኣ ደይ ተድልየኩም፣ ኖ፣ ኖ፣ ጽብቕቲ ብኬር፣ እዚኣ ትሓይሽ፣ ቀይረና እባ ምሽን፣ ከምዚ እዩ ነይሩ ክሊፕ፣ ምስ እቲ ፉቴጅን እቲ ስእልን እቲ ምስ ዘረባ ኣይከይድ ነይሩ። ሕጂ ግን ተመሓይሹ፣ ብስእሊ ክርዳእካ ኽእል፣ ኣብ ገለ ገለ ኣሎ። ኣደይ፣ ሕጂ ከምዚ ኣላ ሓንቲ፣ እቲ ደራቢያ ደሓን ብግጥማ ክንነግሮ፣ እቲ ደራቢያ ባይ ዘ ወይ ኣነ ተቐይመሉ እንድየ፣ ኣየነይቲ እያ እታ ደርፈይ፣ ሓደ ግዜስ እሰምዓ ነይረ ማኪና ኮይነስ፣ እንታይ እያ ትብል መሲልካ? እዚስ ግጥሚ እዩ ትብሎ ትኽእል። ከምዚ ኣለዎ፣ ክሊፕ ዘይከይድ ምስኡ። ከመይ እታ ግጥሚ እየ ክነግረካ፣ ዘስሓቐትኒ ማለት እዩ። የዒንታ ዕንጉለ ኣፍንጫ ተረተር ዝወጸ፣ ነታ ጓል ዘድንቓ ኣሎ። ኣፋ ጸቢብ ከም ኣፍ ካቲመ፣ ኣካይዳ፣ ኣካይዳ ሰገነ፣ ሽቶል ቆማት ጽሕዲ መተተነ። ወይ ሓፍተይ ጥራይ ዝብሎ ኣለዎ። ሽዑ ብለካ ዝኣልያ ድመፂካ? እወ፣ ጠፊኣትኒ ሲ፣ ጠፊኣትኒ ዝረኸባ እንተሎ ዓይነት እያ። እዚኣ ዳ እንድሕር ጠፊኣትካ ዳ መን ከዳልየካ ዳ ክወስድዋ እዮም እምበር ገለመለ ኢልና። ሕጂ እንታይ ክብለካ ደሊ? ሎሚ ኸዓ፣ ሎሚ ተመሓይሹ። ሓደ ሓደ ግዜ እንታይ ኣሎ ስእልን ክውንነትን ዘይከይድ። ኣደይ መይታትኒ እንዳበልካ ሳዕስዕ። ኣደይ እኮ እያ ከመይታትኒ ትብል ዘላ። ክድርገ ድብሉሲ ኣደይ መይታትኒ፣ እዋይ እዛ ኣደይ ዘፍቅራ ዶ ገለ ትስዕስዓ። ሕጂ ከምዚታት የጋጥም፣ ከምዚታት ገለ የጋጥም፣ ገለ ገለ ጸገማት ኣሎ እምበር ሕጂ ተመሓይሹ። ኣብዚ ኣለኻዮ ኸ? ኣብዚ ኣለኽዎ ብዙሕ የለን እንዲ፣ ግን ክእለ ከሎ ገለ መለ ስለ ዝርእዮ፣ ኣብ ገለ ድሓን ክሳብቲ ኣነ ዝረኣኹስ ድሓን። ሕራይ ቁሩብ ንድሕሪት ምልስ ከብለካ እንዲ። ሕራይ። ኣብቲ ናይ ፋንዋ ናይ ስነ ጥበበኛ ስዒድ ኣንዋር ዝገበርናሉ ማለት እዩ። ናይ ሰለስተ መዓልቲ ሓዘን ዝነበረ ኣርቲስት ክጎድፎ እየ። ከመይ እዩ እዚ? ካልኦት እውን እንታይ መሲልካ? ዋ፣ ጴንጠቆስታል እንዲ ስለ ዝኾነ እዩ ገዲፍዎ ዝብሉ እውን ኣለዉ። በቲ ካልእ ገጽ ከዓ እምነትከ ንሞያ ይጸልዎ ድዩ? እስኪ ሓሳብካ ኣብዚ፣ ኣብዚ ኣነ ሓንቲ ኣላ ትገርመኒ፣ ግርም ትብለኒ፣ ከምዚ ጴንጠ ኮይኑ ኢሎ ገለ ኣንቲ ገለ ተኾንኩ ጽቡቕ። ኣበይ እሞ ክረኸቦ? ካብ ባርባር ምውዓል፣ ቤተ ክርስቲያን ምውዓል ይሓይሽ። ካብ ስቕ ኢልካ ገበታ ክትጻረፍ ምውዓል፣ ትሕትና ጌርካ ምኻድ ይሓይሽ። ኣብ ሓደ ቦታ ሲ ጎይታ ባርኽኩም ኢለ ንሓደ ዓቢ ደራፍስ ናይ 40 ዓመት ምስ በዓልቲ ቤቱ ቃል ኪዳን ዝገበሩ ንጎይታ ይባርኽኩም። ብዓረብ እኮ ኣላህ ባርክ ይበሃል። ኣላህ ባርክ ትብሎ፣ ኣላህ ባርክ ፊ ትብል። ብዓረብ ኢለያ ነይረ ዝኾንከ ጴንጠ ኮይኑ። ሕጂ ኣምላኽ ይባርኽኩም ተበልኩስ ጴንጠ ኮይኑ ድዩ? እዋ፣ ኣንቱም ሰባት፣ ከመይ እዩ እቲ ጴንጠ? ካልኣይ ሃይማኖት እዩ እኮ። ሃይማኖት ከም ማለት ንዓኻ ክትሕዝ ኣለካ ማለት እዩ። ሃይማኖት ክህልወካ ግድን እንድዩ። ናይ ኣቦኻ ዲኻ ትሕዝ፣ ናትካ ዲኻ ትሕዝ፣ ንሱ ንዓኻ ምልከት ማለት እዩ። ሕጂ ንዓይ ጎይታ ባርኽካ ኢሎም፣ ጎይታ ባርኽካ፣ ጎይታ ባርኽኩም፣ ኣሜን ኣብ ክንዲ ምባል፣ ዋ፣ ኢሉሚናንቲ ዘለዉ ዳ ተኽልዎን። ንዓይ ከምኣ ኢሎም። እቶም ኢሉሚናንቲ ዝኾነ ሸይጣን ዝኣምኑ እኮ ኣለዉ። ንዕኦም ገና እንታይ ክብልዎም? ንዕኦም ዘረባ ስኢኖምሎም ስናባይ መጺኦም። ጎይታ ባርኽካ ምባል ከሐጉሶም ጥራይ ዘሎ። ኩሉ ሰብ ክብል ኣለዎ፣ ኣምላኽ ይባርኽካ፣ ጎይታ ባርኽካ፣ ዕድመን ጥዕናን ይሃብካ ምባል እንታይ ጸገም ኣሎ? ጎይታ ባርኽካስ ንጴንጠ ጥራይ እያ ትምልከት? እሞ ሕጂ ንስራሕ ይዕንቅፍ እዩ ማለት እዩ? ኣይዕንቅፍን እዩ፣ እንታይ ኮይኑ ዝዕንቅፍ? እግዚኣብሔር እኮ ሰሪሕኩም ብልዑ እዩ ዝብል። ሰሪሐ በልዕ ኣለኹ። ኣምላኽ ይባርኽካ ምባለይ ከኣ ጸገም የብሉን። እንተ ረኺበዮ ከኣ ክኸውን እዩ። ኣብኡ ኣብቲ ናይ ፋንዋ ስዒድ ኣንዋር እውን በቃ ኣርቲ እውን ክጎድፎ እየ ስለ ዝበልካ። ኣርቲ ክጎድፎ እየ ዘበለኒ ሕጂ ሓደ ግዜ ኣሎ እንዶ ሓሪቕካ ቦግ ትብል ሕጂ እውን ትብል ኢኻ ሓሪቕካ። ሓሪቕካስ ኣርቲ ክጎድፎ እየ ግን ብሓላፍነት ዝሃበካ ህዝቢ ግን ብኣፍካ ስለ ዝበልካ ኣይትጎድፎን። ጀምር ስራሕ ኢሉ ኸዓ፣ ዋ፣ እንታይ ደኣ ጠፊእኻ፣ እንታይ ደኣ ኣንቲኮ፣ ገለ መለ ምስ በለካ ክትጅምር ኢኻ። ምኽንያቱ እቲ ስልጣን እቲ ናይ ህዝቢ ስልጣን እዩ። እቲ ናተይ ሓላፍነት ህዝቢ እዩ። ህዝቢ ጥራይ ከውርደኒ ንኽእል እምበር፣ ክጎድፎ እየ ኢለ ይጎድፎ፣ ክጅምር እየ ኢለ ይጅምር። ግን ሓሪቕካ ግን ጸርጸር ኢልካ ግን ትብል እንዲኻ፣ ከምኡ ምባለይ ይቕረ በሉለይ፣ ይጎድፎ እየ ዘይኮንኩሲ፣ ኣብ ዝጠዓመኒ ክሰርሕ እየ። ጸርጸር፣ በቃ፣ እቲ ሓወይ መይቱ ምስ ሰማዕኩስ፣ ክላ ድሕሪ ሕጅስ ጎድፎ ኢልካ፣ ዘይትገብሮ ነገር ትዛረበሉ። ክጎድፎ እየ ኸዓ ዘይኮንኩ፣ ሕጅስ በቃ ተስፋ ቆሪጸ ገለ እየ ኢለ። ምኽንያቱ በዓል ስዒድ ኣንዋር ንፉዓት እዮም፣ ካብኦም ክትመሃር ከኣ ብዙሕ ኣሎ ናይ ትራጀዲ ዓበይቲ ተዋሳእቲ። ኣነ ከምኡ ኢለ ክኸውን እየ ዝምስዖ። በቃ፣ ሕራይ። ኣብዛ ስራሕ እዚኣስ ከም ኮሜድያን፣ ቧእ፣ እዚኣስ ምስ ክስቶ ክሰርሓ ነይርኒ ትብላ። ምክንያቱ እንዳ ዘከርናዮ ከይድና ትብላ ኣላትካ። ብዙሕ ኣሎ ከምኡ ትብሎ። ብብዙሕ እዩ ዝኽብሎ ኣይክእልን እዩ። ጽቡቕ ስራሕ ተሪኢኻ ወይ ብኸምዚ ኮይነ ሰሪሐዮ ትብሎ ኣሎ። ሕጂ ከምዝን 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 ክብለካ እዩ። ጽቡቕ ስራሓት ክትርኢ ከለኻ ትቐንእ፣ ቅዱስ ቅንኢ። እሱ ጽቡቕ ኣብነት ጥቀስ፣ ምስ ክስቶ ኮይኑ። ሕጂ ኣነ ዳርጋ ምስ ኩሎም እንድየ ሰሪሐ። እዎ። ምስ ኩሉ፣ ምስ ዘይሰርሕ ኮይኑ። ምስ ኩሉ እንድየ ሰሪሐ፣ ምስ ክስቶ ዝብሎ የብለይን። እንታይ ኣሎ ግን፣ ጽቡቕ ስራሕ ግን ተሪኢኻዮ፣ ጽቡቕ ካስት ክኾኑ፣ ወይ፣ ኣነ እዚኣስ፣ ኣነስ ምኣተኽዋ፣ ተረዲእካ፣ ደስ ዝብለካ። ሕጂ ከምቲ ዓንተቦይ ዝብልካ፣ ናይ ሓጎስ እዚ ኢሎ ደስ ዝብለኒ። ወይ ብኸዓ ኣነ ካብ ሓጎስ መንጢለስ ኣነ ክወስዳ ደስ ዝብለኒ እያ። ተረዲእካ? ዋይ፣ እዚኣስ ገለ ትብል። ብኸምዚ ትበል ኢኻ ቅዱስ ቅነ ይብል። ሕሳዳ ዘይኮነ ቅዱስ ቅነ። ከምኡ ክኸውን ስለ ዝፈተኻ እየ። ጽቡቕ። ስደት ብሓፈሻ ማለት ንስነ ጥበብ ዓድና እኳ ከቢድ እንተኾነ፣ ከም ትዕዝብትኻ ኣብ ሱዳን ንስራሕ ዕንቅፋት ዝተዓዘብካዮ ወይ ኩነታት ወይ ሰብ ከመይ የጓንፍ? ሱዳን ኩሉ ዕንቅፋት እዩ። ጠቕላላ ዓብዪ ዕንቅፋት እዩ። በቃ ጠቕላላ ተኣሽሙ ክትገብር ኣይትኽእልን፣ ክትሰርሕ ኣይትኽእልን። ብዙሕ ጠባያት ኣነ ሕጂ ካብ ክዝርዝሮ ስቕ ክብል ይሕሸኒ። ምኽንያቱ ኣነ ኣብ ነገር ንበቃ እዛ ንዕለላ ዘለና ሲ ካብ ንሓስባስ፣ ምኽንያቱ ኣብ ዳሻታት ገለ ሎሚ ክትገብሮ ከቢድ ምስቲ ዘሎ ኩነታት። ነዚ ገዛ ክንረክብ ብራቮ። በቲ ንኸይድ ብራቮ። እወ። ኣብ ውዱእ ሰዓት ዋላ ባዕልኻ ናና ይብለካ፣ ዋላ በቃ ናና ባዕልኻ መሊስካያ እንዲኻ ወዲ ሃይለ ሓወይ። ኣሎ፣ ሕጂ ኣብ ንሱ ንሳ ግፋ ዝበለ ዶ ክነግረካ? እዛ መርዋሓ እዚኣ መኸየፍ ከማን ክልክላ ካልእ ጥራሕ። ዋላ እቲ መንግስቲ ፍቂድልካ ከሎ እዚኣ ትኽልክለካ። ሃሩ፣ እዚኣ ውሕጅ ቁሪ ስለ ዝኾነ፣ ቁሪ ናይ ቆራሪ እዋን ስለ ዝኾነ ኢና ቁሩባ ስሒልናያ ዘለና። እዋ። መኸየፍ ትኽልክለካ ኣብዛ ዓዲ። ሩር ክትብል። ራሻ ክልክላ ካብዛ ዓዲ። ኣይከውን። ኣነ እንዲ ዝኸውን ኮይኑ ይስማዓኒ። እዚኣ ከማን ኣምላኽ እዩ ዝገብራ። ካልእ ፍሉይ ገለ ትጠቕሶ ኣሎ? ፍሉይ የለን በቃ። እዚ ኣብዚ በቃ ኩሉ እዩ፣ ኩሉ እዩ ፍሉይ። ኩሉ ፍሉይን ፍሉይን እዩ በቃ። ኣንቲኮ ከም ኣፍልጦኻ ዋላ ኣብቲ ማሕበራዊ ህይወት ዋላ ኣብ እምነት ብዙሕ ነገራት እዩ ዝዘረብ። ዓለም እስከ ናበይ ገጻ ትኸይድ ዘላ ትስማዓካ? ዓለም ዳ እንታይ እሞ ሕጅስ ከምዚ ንጥፍኣት ምባል ሓይሽ። ማለትሲ ኩሉ ነገር ኩሉ ካብ ክውንነት ወፃእ ኮይኑ፣ ካብ ኤቲክስ ምውፃእ ኮይኑ፣ ኩሉ ነገር ኣነ ብዙሕ ርእየ እየ። ኣብ ቲክቶክ ኣብ ገለ መለ ንሪኦ ሓደ ግዜ ኣሰንባዲ ነገር ትርኢ ኣሎ። ካብ ወዲ ሰብ ክወፅእ ዘይክእል ከምኡ ዓለማት ነንሕድሕደን ክናጋዓ፣ ነንሕድሕደን ክበኣሱ ማለት ናይ ፖለቲከኛታት ህይወት ኮይኑ ብሰብ ትግዝኣሉ፣ ሓደ ሰብ ደስ ዘይበሎ በቲ ሓደ በቃ ኲናት ወረ ኲናት፣ ህውከት፣ መከራ፣ ኣብ ኤቲክስ የለ፣ መን እዩ ወዲ መን እዩ ጓል ኣንስተይቲ፣ ኣብ ሚድያ መፂኻ ዘይከውን ነገር ኩሉ ዘይከውን እንዳኾነ እዩ ዝኸይድ ዘሎ። ኦሬዲ ኣምላኽ ካብዚ ነገር የድሕነና። ብጣዕሚ ዘሕዝን እዩ። በቃ ንሕማቕ ነገር በቃ ጉያ፣ ንጥፍኣት ጉያ እዩ ዘሎ። ንጥፍኣት ሲ በቃ ጉያ። ጽቡቕ። ጉያ እዩ። ኣብቲ ሞያኻ ኮሜዲስ ንህዝቢ እንታይ ኣመሓላሊፈ ወይ ምሂረ? ኣነ ክምህር ኢለ እንድየ ዘመሓላልፎ፣ ክምህር ገለ ኢለ እንድየ ከመሓላልፎ። እዚ ምሂረ ኣይብልን እየ። እዚ ኢለ ግን ክብል እኽእል እየ። ዝበልክዎ ነገር ምሂርዎ ተኾይኑ ነቲ ህዝቢ፣ ቴንክ ዩ። ከከም ኣቀባብልኡ ኸዓ እቲ ህዝቢ ርእየካ እዩ፣ ፊድባክ ነግረካ እዩ። እታ ከምዚኣ ስራሕካስ ክፅብቕ ብጣዕሚ ገለመለ ተይልካ ኦሬዲ ምሂርካ ኣለኻ ማለት እዩ። ኣታ እንታይ ዓይነት ስራሕ ኢኻ ሰሪሕካ? እታ ዶላር ኣይተቋርፆ ተይልካ ኸዓ ኣባላሺኻ ኣለኻ ማለት እዩ። ሕጂ እቲ ህዝብና ብኸምዚ ክትገልፆ ትኽእል ኢኻ። ኣነ ግን ኢለ ኣለኹ፣ ክምህር ኢለ ሓሲበ ኣለኹ። ነቲ ህዝቢ ትምህሮ እዩ፣ ግን ትብል ተዘኻኽሮ፣ ኣዘኻኺረ ኣለኹ። ተረዲእዎ፣ እቲ ክሳብ ሕጂ ሕማቕ ዝመፀኒ ጽልዋስ ኦሬዲ ተቐቢልዎ ኣሎ እንታይ ትብል ማለት እዩ። ትኽእል ኢኻ? ንኣብነት ኣብርሃም ኣፈወርቅስ ተስፋ፣ ክስቶ ጅግንነት፣ ጸሊም፣ ከምኡ ሕጂ ምዝንጋዕ፣ ከምኡታት እቲ ህዝቢ እዩ ዝቕበለካ። ሕራይ እንዳዓጸና እንዲና ዘለና። እስከ ኣዘናግዕ ተብለና እሞ፣ ትፈትዎ ባህሪ ናይ ደቂ ኣንስትዮ ወይ ደቂ ተባዕትዮ እስከ እንተሎ፣ ወይ ከዓ ትጸልኦ፣ ናይ ወዲ ዝጸልእ ናይ ደቂ ኣንስትዮ፣ ጓል ኣንስተይቲ ክትከውን ዘለዋ ዝፈልጦ ባህሪ፣ ሓዳራ ናብራኣ ብደንቢ ጌራ ትኸይድን ካብዚ ሕማቕ ንርእዮ ዘለና ስቕ ኢልካ ደይከውን ነገር ካብ ምግባር ዘጽልኣኒ የለን። ዘጽልኣኒ በቃ ኣብ ህይወት። ምኽንያቱሲ ክንደይ ዋጋ ኣውጺኻሉ፣ ክንደይ ነገር ህይወት ከፊልካሉ ገለ መለ ብዘይከውን ነገር ክበታተን ክትርእዮ ከለኻ ትርጉም ዘይብሉ። ትፈትዎ ባህሪ። ተምጽኦም ቆልዑ ገለ ክበታተኑኻ ገለ ክትርኢ ከለኻ ከቢድ እዩ። እዚ እቲ ዝጸልኦ ባህሪ ናይ ጓል ጥራይ ኣይኮነ፣ ዋላ ናይቶም ኣወዳት። ብሓጺሩ ካብ ከምዚ ክቑጠባ ቀዳሞት ህስያ ከተን ኣዋልድ እየን። ክቑጠባ ከም ዘለወን ምጽማም እዩ፣ እንዳተጸማምካ እዩ። ዘድንቖ ባህሪ ኸኣ ኣንጻር ናይ ዝዛረቦ ዘሎ። ኩሉ ነገር ክኢላ ትኸይድ፣ ኩሉ ነገር ከኣ ንሰበይቱ ሓለፋ ዝህብ ከኣ ሰብኣይ ከኣ ይፈቱ፣ ወዲ ከኣ፣ ጓል ኣንስተይቲ ከኣ ኩሉ ነገራታ ንሰብኣያ። እተን ሓዳር ዝገበራ እየ ዝመስለኩ፣ ብፍላይ እተን ሓዳር ዘይገበራ ኣብ ፍቕሪ ኣብ ገለ ገለ ዶላር ደሓን ክብተን ይኽእል፣ ክዕረቕ ምስ ኢንዲና ኣይኮነን። ኣብቲ ምስ ካልእ ግን ከምዚ እዚ የጽልኣኒ ይፈትዎ። ሕራይ፣ ሓያል ጎኒ ናተይ እዚ እዩ፣ ድኹም ናተይ ጎኒ ከኣ እዚ እዩ። ምስ ሰብ ሕጂ ገልጸካ ግን ባዕልኻ እውን ሓያል ጎኒ ናተይ ዝብሎ ነገር የብለይ። ኣነ ዝብሎ ማለት እዩ። ግን ምስ ሰባት ምርድዳእ፣ ምስ ሰባት ምርድዳእ። ኣነ ብሃብተይ፣ ብጉልበተይ፣ ብመልክዐይ፣ ብገለ ይኮንኩን ምስ ሰባት ዝቐርብ። ጽቡቕ፣ እቲ ሕጂ ብምርድዳእ ሓያል ጎኒ እናተረዳዳእኹ ምስ ሰባት ግን ድኹም ናተይ ትብሎ? ድኹም ናተይ ከዓኒ ክገብር ዘይምኽኣል ማለት እዩ። ኣብ ውሽጠይ ትሽልዮ ነገር ኣሎ፣ ብዙሕ ነገር ክገብሮ ዝደሊ፣ እሱ ዘይምግባር ከዓ ድኹም ጎኒ እዩ። በቃ ጽቡቕ፣ ሓራይ። ክቡራት ተኸታተልትናን ተዓዘብትናን፣ ምስ ኮሜድያን ሃገርና ኣብርሃም ገብረሂወት ኣንቲኮ ኢና ዘለና። ሕራይ፣ እዚኣ ተዓዘብትናስ ሕቶታት ኣለና ኢሎምኻ፣ ናይ ህዝቢ ሕቶታት ክትምልስ ፍቓደኛ ዲኻ? ኣገዳሲ ትብሎ ካብቲ ክሕተት ዝከኣል ሕቶታት እቲ ክምልሶ ዝኽእል ድሕር ኮይኑ ክምልሶ እየ። ፐርሰናሊቲ ንዓይ ዝትንክፍ ወይ ከዓ ነቲ ህዝቢ ዘይምልከት ሕቶታት ንዓይ ጥራይ ብገዛእ ፍቓደይ ዝሕተት ሕቶ ተኾይኑ፣ ብሓፂሩ ዝምልሶ ኣሎ፣ ዘይምልሶ ኣሎ። ግን እሱ ንዓኻ ሕቶታት ዝምልከት ዝምልሶ ተኾይኑ ክምልሶ እየ። ሕቶታት ተቕሪቦም። ሕቶታት ተቕሪቦም ዝምልሶ ኣሎ፣ ዘይምልሶ ኣሎ። እዚኣ ይምልሳን እየ ክብለካ ኸ። ዝምልሶ እንድሕር ኮይኑ ከዓ ምልሶ። ሕራይ ክቡራት ተዓዘብትና፣ ብፍላይ ከዓ እቶም ተኸታተልትና ማለት እዩ፣ ከምዚ ክትሰምዑ ዝጸናሕኩም ኮሜድያን ኣብርሃም ገብረሂወት ኣንቲኮ ሕቶታት ናይ ህዝቢ ክምልስ እየ ይኽእል ስለ ዝብል ዘሎ ኣብ ናይ ኮመንት ቦታ ክትገድፉልና ትኽእሉ ኢኹም። ናይ ቅድሚ ሕጂ እውን ናይ ኮሜድያን ሕጉሻ ሕቶታት ዝሰደድኩም ኣለኹም። ብዝተፈላለየ ኣጋጣሚታት ምጥዓም ኣብይና ዘየቕረብና ኣለና። ድሕሪ ናይ ኣንቲኮ ሰዲድኩምልና ናይ ክልቲኦም ኣጣሚርና በብመንገዶም ማለት እዩ ከነቕርቦ ተስፋ ይገብር። ኣብ ዘለና ጥዑሙ ሰላምን ጥዕናን፣ ኣብ ሕማም ዘለዉ ጥዕና፣ ኣብ ጸበባ ዘለዉ ራህዋ፣ ኣብ ስራሕ ዘለዉ ከዓ ዓወት እንዳተመነና መደብና ኣብዚ ንዓጹ። ሳብስክራይብ ኣይትረስዑ ኢኹም። ካብ ካርቱም ብሩኽ ቅነ። የቐንየለይ ኣንቲኮ፣ ግዜኻ ሂብካ ኣብዚ ምሳይ ምውዓልካ። ሓፈሻዊ ትብሎ ነገር ኣለካ? ዋላ ሓደ፣ ኢልካያ እንዲኻ ብምሉኡ። እተን ዝበለን ጥዕና ዘለዋ ገለ ስራሕ ገለ ንሰን ከም ዘለወን ኮይነን፣ ኣነ ኸዓ ብተወሳኺ ኸዓ እዚ ንሪኦ ዘለና ናይ መንእሰያት ምቕንጣብ ዓበይቲ ኣርቲስታት እናሓዘነኒ፣ ነቶም ዝሞቱ መንግስተ ሰማይ የዋርሶም፣ እግዚኣብሔር ከዓ ምሕረት ይገብረልና። ጎይታ ባርኩም። ኣሜን።